መቸም ቃላት ይዘሓፅረካ ከመይ ከም ዝነበረ ክትገልፆ ብዝኾነ ግን ብሕፅር ዝበለት መገዲ ክገልፀልኩም ሲ ሰለስተ ወተሃደራት ኣብቲ ፅዑቕ ደብዳብ ዝነበሮ ግዜ ሰለስተ ወተሃደራት ትንፋሶም መሊቖም በዚ ቦምባ ወድቕ ብዥል ኣቢሎም ኸይድ በቲ ሓደ ቦምባ ወድቕ ቁርምም ኣቢሎም ኸይድ ድሓርቶም ሰለስተ ብደብዳብ ዳርጋ ደሮና ተሸፊኖም እዮም ሕጂ እቶም ክልተ ካብቲ ደሮና ዒክታ ዝነበረ በለኹ ኢሎም ምስ ወፁ እቲ ሓደ እንተረኣይዎ ሓደ ዓ ብጅላ ድመፅኡ ተኽሳዱ ቁርፅ ኣቢሉ መቲርዎ ሲድዎ ፀኒሑ ኣቲ ዓርከይ ኢሎ ዶ እቲ ሓደ እዚ ዓርክና ሲ ርእሲ ነይርዎ ዶ ወላ ይዝከረንን ኢልዎ ከዓ እቲ ሓደ ልቦም ስለ ዝጠፍኦም እየ ህዝባዊ ሰራዊትና ከዓ ነቲ ኩነታት ከመይ ገይሩ ከም ዘካይዶ ዘሎ በዓሉ ፍሒራ ከቕርበልኩም ተዳልዮ ኣለኹ እሞ ሃየ ሰንሰለት ዕርቂ በቲኹ ገመት ሃደ ሰተኸ ኣምበላይ ሓመን ሰጣሕ ፅርግየ ማይምባትካለ ኣባዚት ገሩ ናብ ጎልጎል ኣለ ኣብ ደቀ መሓረ እንታይ ቁረ ቅናት ወርወራ ንኽብስ ወረ ከደፍ በሪራ ካብ በርኽ ዓዲ ንመንደፈራ ስዱኽ ተዓዘይ ንኣድኳረ መረብ ሓዲሩ ተኸለጓይረ ወገን ሰሜን ኣቢሉ ኣብ ዓሸላገይር ድርግም ንኸረ ሆ
ህዝባዊ ሰራዊት በዓል ፍናን ተወዳይ ኃይሊ Thank you.